كينغ نشين بسان كله ولدو بعدين تتقتلهم زي حقا دللتي نهافاتهم تشيطو نفرنساي ناتسدده كاشانتا أو إيربورت تتفقن بساينيرو جنين كي تتقبيتو أنا إينس تتوالد حانتن إشي قلعة هيوتي أتي أمن قدم ولا بزح مسانا خلاتي قطمهم دا أمبر حد قلعة مس حدا ناي برخة انسسا معارغن ديك قرارو كم زخيل زرقنا فيلميو كم تفتيوه فتمي تراترن إذا فيديو لايك channelنا سبسكرايب لكم تشمروه سامو داتا سناي تانيحيد فيلمنا جمر إنس تتعرض مسات بزح مزراو زي تفوت قول عنا رأينا إنس أزح جيزة بينا مخانات مرت إنس أليكس زبال نشي حاون لها السودن زي كم بس بزحات ساعات متشواتن من كل لادن زفوت قول عايم أو لعلز خاعة كلنا قريز فرحو حدا علت أليكس ني إنس برانك قبر داليو أبورس رأسك حاولا نساو كفلاته استسقا خبرت أخطو تنكلا أليكس بتحت معص أبزنو ركفتت اتقاط أمنا غلط عيطنه إنستنا ديدا اتمعص خفيتاتا موبايلتو من طلومو أليكس كرتان حتته نيوتيوب فيديو دوليو برانك 5 كرا قندما أبلود كمزي كوري ردا كن إنس حجون أمانا تربيشا سلزنورت اتموبايلنا ودقا درويا كاو كفلاته بارو أفتو مساسال ساعات اتمسلي غيرمو حدو بول زبال بوليسير إنا بول أحد إيربورت يزورح نزنوروني على شاقانتاتات مرحي نيرو زون كلهم بلاويس نحدا وقرا جيزة زتفقه نشين بس يمتقلش لو اتن بسا نمترشا جيزة أو نايتوكي إيربورت سلستر آيه أفتغاو غط أن احتسفا جيرو من نقلش يوم نيروم جند مخروخ ويك قالون ناي بول سوبرفايزرنا أتمت مو ندحر دقاتهم بسا قلتفهم زي رخيو مو اتو قداي نحما أقبرك خديو كم زغل تردقو اتن بسا كتوات سلا زيتو هاو ندحر دقازخون حمام ناسو حليفو اتحلافنت نسوم كم زوصدوا تفلطو زيلان بول دحر مفرحة اتا سوبرفايزر تلال حيزات خيد ناو جزاخن ملسين كلنا إنس نايدي أفو تحيزا بحزننا تزارو تسمعا نتاز موتة تدي أبطع مخمستنا فقالان نتانا ينجرا ديا بزح 5 فوتيان لعليو دما نوبا خمت تسألوه قلت يخون توم فوتاتاتنا تأمتت أبوآ نبرازيل كاوزها دم ندحر نناي ديا قورن وعلو 5 تملست نقرنا ناو تحت واي كفل خنوردن كلنا ناينجرا دياني إنسنا أليكس زخونت لويس نلاليا لويس درار الناس رح تسنيحا اتمقنا تربيزة تقروان كلا أليكس نينس كربشا سلزدالي تراي اتمقو خل حسي جمر انتو بزقوركو نقر حجون تنادير كرخني خلنا حتى تانكلو لويس متس أمس كفتل أفت ساعات نسو أو تلفزيون أحد تمرتويت أفت خواب مترشا جزستر آيه نيشين بسا كم زئلا شلنا رؤية تنحو أقات أم خوينو اتتمرتويت نسو إنسنا أليكس تمهار لخويني تسنح أليكس بتزينا سوب طعم تدنيقو نتون قالوا تعرقتو نخنقروم ناوغي يوتسأ اتمشيت نسو إنس كدقس ناو كفلاخت كيدن كلا أوش تزخونا دمت تسمع زخونا زنكساقس نقر زولو خوين سلست سمعا لامبادي نحيزا أو كفلانا تنكساقسات مقلاش تجمر منم نقر كتركو سلازي كالاتكن نام مدك أساخت ملسن كلا بزرقيتو نقر بطعم تدنقت اتغول سوزو اللي شولو ولادن بسا أو عراتا دكتوش يتسنها جن إنس منم يتدناقزتن أو كندو رقعيلا بتحد دمتي إذن بساخت الزارو تجمر أزغط المحالتي نأليكس سخون قولعت موالي من تلومو حفتوي كم زلي حتوو أليكس نمنتاي كم زخونه حفتو خبدا سلازي حما ناوت مرتويت كم زي منصت حسو ينقرم أو ساعات زي إنس أو جزء أخو فيلا نتنور بحدا قص إنا تنكواخوت أو تلفزيون اتوم نايزينا مؤخلات نتاي كم زولون تسمع نيرا إنس إذن بسا ود دوغوالي خوني لنا حسوات كلا أفتخفلي بزي عرفت ناقوية يتسنحمو السخا بفتسون قوالك تكوني تخيلن ودي خايلا كينغز ويل توصلو توسن أفت ساعات نسو أو سرح زوعالة لويس تملسمو أو لعلي زخوننا إنسا دمت السمعت سلاز مسلا نينس تسويعا دحان دي خيلات حتى إنس كتفلت سلازي دليت أو لابتوبا نا إنساسات فيديو ترقم زنورت تحسي جن لويس رقص أنيانو مخان كديو تفتنمو إنس تطوبيلا نسخا خاو سرح حجي سلاز متسخا عرفي أنا تسنحيلا خور رديلات نقرا جهرزي إنس نكين خاو كفلاتو تصمو أفتقزا بميسترنا انقساقستو تسنح إنا قلدتون إداناونا أليكس كفلنا توقمت أو زقزا كمزا خفل زي أرسا حيلن اتجانا دما خاونا أليكس كالسي إزمت ليلات نقرو كينغ نو حنت خفل خاقتن كلو إنس اتا خفلنا يولدون كم زنورتن ولدان نوح جيزا خفت قزا سلزواتو كم زرا سعودتون تنقرو كينغ نوزا حرات يسك ألمو نتنسلا محيخي جمر إنسون كسيلانا أتقرمو لويس بتعملوا وحسبن صبغت هدن مخانو على نافلتت كم سدرا نقد قبلا نمنتاي كم زخانه أمانا خمس خودات نقرو كينغ سوغيلنا تأمتاي تسنحمو تأميكا ديلا بمحتات نفرج حزاتو تخيل نسو خويل عنكلو إنس مسوات كونه مز إسات بزح صبغ ركو كم زينورا ناتزارو تسنح كينغ اتزول عنو رسقا وديو استفلالو دمتات موصو سلا زغصله توسخ سغا ختغزلو او كفلات قلو فمو نعداغات خيد
ግን ኣብ ደገ ካብ መኪና ትወርድ ዝነበረት ሉዊስ ትሪኣ እሞ ናበይ ከም ትኸይድ ተሓታ ኢነስ ዝኾነ ዘለያ ነገር ከም ዘሎን ገዚኣቶ ከም ትምለስ ነዋራ ትዛረብ ኣብዚ ዕዳጋ ክትበፅሕ ከላ ንኪንግ ዝኸውን ስጋ ጥራይ ገዚኣ በቲ ወገን ኣብ ክፍሉ ጌም እናተጫወተ ዝፀንሐ ኣሌክስ ካብ ላዕለዋይ ክፍሊ ፍልይ ዝበለ ድምፂ እንትመፅእ ይሰምዕ እሞ ተጠራጢሩ ማንም ከይርኦ ናብ ናይ ሓፍቲ ክፍሊ ኣቲ ኣብ ውሽጢ ድማ ንኪንግ ይረኽቦ ኣሌክስ እዚ ክሪኦ እንከሎ ብጣዕሚ ደስ ይብሎ ምስ ተንበሳ ፎቶ ተላዒሉ እውን ናብ ኢንስታግራም ፖስት ይገብሮ ኣብታ ሰዓት ንሳ ግን ኢነስ ዕዳጋ ትምለስ እሞ ኣሌክስ ኣብ ውሽጢ ክፍላ ክትረኽቦ ከላ ብጣዕሚ ተናዲዳ ቆሊፋ ተኸይዳ ከላ ከመይ ኢሉ ከም ዝኣተየ ትሓቶ ኣሌክስ ግን ሕቶ አንከይመለሰ እዚ አንበሳ ኩሉ ሰብ ይዝልሾ ዘሎ ንባዕልና ክንሕዞ ንኽእል ኢና ምስ ዘንበሳ መዓልቲ ብዙሓት ዘዘናግዑ ነገራት ክንገብር ከም ንኽእል ትፈልጥ ድኺኢለ ሓታ ኢነስ ብጣዕሚ ትናደድ እሞ ሓደ በሊሕ ነገር ሒዛ ናብ መሬት ተውድቆ ብዛዕባ ኪንግ ንማንም ከይትዛረብ ኪንግ ከዓ ምሳይን ምስ በይነይን እዩ ዝፀንሕ እምበር ምሳኻ ምንም ዘራኸብ ነገር ኣይትህልዮን እንድሕር ዳ ኣንቢልካ ግን እቶም ብምስጢር ዘለዓልክዎም ናትካ ብዙሓት ዘሕፍሩ ፎቶታት ናብ ኢንተርኔት ክሰዶም እየ ኩሉ ሰብ ክሪኦም ኢላ ተፈራርሖ እቶም ክልተ ኣሕዋት እናተዋእሱ ክሪኦም እንከሎ ኪንግ ተጨናኒቑ ዝተወሰነ ድምፅታት ከውፅእ ይጅምር ኢነስ እቲ ዋእሲ ጠጥዎ ቢላ እቲ ዕገርግር ከም ዝተወድአ ንኪንግ ትነግሮ ንኣሌክስ ካብ ክፍላ ተባርሮ እሞ እቲ ዓንትዎ ፖስት ዝገበራ ፎቶ ብዙሕ ላይክና ትኹረት ሰባት ከም ዝረኸበት ክርኢ እንከሎ ብጣዕሚ ደስ ይብሎ ኣብ ሰዓት እዚ እታ ፖስት ሓደ ሂዩጎ ዝተባሃለ ቆልዓ ይርአ ለይካ ሂዩጎ ታራ ቆልዓ ዘይኮነስ ወዱ ንመርማሪ ፖል እዩ ኣቦኡ ንዚ ንእሽተይ አንበሳ ንምርካብ ብዙሕ ፃዕሪ ከም ዝገብርሎ ስለ ዝፈልጥ ነበረ እውን እናውገየ ብምኻድ እታ ፖስት የርኦ ንመኪኖም ተሰቂሎም እውን ናብ ሓደ ቦታ ብፍጥነት ምኻድ ይጅምሩ እቲ ምሸት ንሱ ሓንቲ ናይ ፖሊስ መኪና ናብ ናይ ኢነስ ገዛ እናቐረበት ትመፁ እሞ ንኪንግ ዝረኸቦ መሲልዋ ከይወስድዎ ትፈርሕ ግን እታ መኪና ኣብ ኣፍ ደገ ገዛ ጠጠውን ከይበለት ምኸዳ ትቕፅል ኢነስ ኣብ ውሽጢ ክፍላ ንኪንግ ናይ ብዙሓት ኣባላት ስድራ ፎቶ እናርአየት ክትዛረቦ ትጅምር ናብ ናይ ዲኣ ፎቶ መብራህቲ ትጥቁም እሞ ቅድሚ 2 ዓመት ከም ዝሞተትን ድሕሪ ናታ ሞት ሂወታ ከም ንውር ክትቅፅል ከም ዘይከኣለት ትነግሮ ቀፂላ ናብ ናይ ኣቦኣ ፎቶ ተብርህ እሞ ኣደይ ካብቲ መውት እንድሓር ንብራዚል ከይዱ ሓንቲ መዓልቲ ድማ ብዛዕባ ሓሲቦ ይፈልጥን ኢላ ትነግሮ ናይ ሉዊስና ናይ ሓዋ ኣሌክስ ፎቶ ብማርከር ባላሻቶ ስለ ዝነበረት ኣንጻሮም ንእሽተይ ፅልእ ከም ዘለዋ ግልፂ ነይሩ እቲ መብራህቲ ናብ ኣቦ ሓጎ ገፅ ትገብሮ እሞ ኣቦ ሓጎይ ዓለም ሙሉእ እዩ ዝዘውር ነይሩ ነቦ ሓጎታትካ ኣብ ኣፍሪካ ረኺቦም ነይሩ ይኸውን ኢላ ድማ ትነግሮ ኣብ ተመሳሳሊ ሰዓት ሉዊስ ምስ ሰብኣያ ማርቲን ብቪድዮ ኮል እናተደዋወለት ነይራ ማርቲን ሉዊስ ኢልነስ ትሕይላላት ኮይና ሓታ ሉዊስ እንከ ሓሰየት ኢነስ ከቢድ ፀባይ ከም ዘለዋን ቀሲላ ግን ክትላመዳ ምዃናን ትነግሮ ማርቲን ንኢነስ ተዛረብክዋ እንታይ ይመስለክ ኢሉ ሓታ እሞ ሉዊስ ምስ ኢነስ ዝነበራ ርክብ ባዕላ ክትጠንክሮ ስለ ዝደለየት ንሱን መንጎ ንኸይኣት ትነግሮ ኣጋጣሚ ኮይኑ እዚ ኩሉ እንትዛረቡ ኢነስ ኣብዚ ደረጃ ኮፍ ኢላ እናሰምዐት ፀንሕ እሞ ብጣዕሚ ተናዲዳ ናብ ክፍላ ትምለስ ኢነስ ናብ ክፍላ ተመሊሳ ብዛዕባ ሜሪ ትበሃል ኣብ ኣፍሪካ ትነብር ከም ኪንግ ዝበሉ ኣብ ሓደጋ ዝኣተዮ ናብ ዝተድሕን ነበረት ሰበይቲ እናርአየት ትፀንሕ እቶም ቪድዮታት ድሕሪ ምርኣይ ኢነስ ከም ገለ ጌራ ንኪንግ ናብ ኣፍሪካ ክትሰዶ ትሓስብ ከምቶም ካልኦት ኣናብስ ብሰላም ክነብሩ ብዝብል ተስፋ ኣብ ዝቕፅል ንግሆ ኢነስ ንኪንግ ክትንከባኸቦ ስለ ዝደለየት ከብዳ ብጣዕሚ ሕማ ስለ ዝነበረ ናብ ትምህርቲ ከይከደት ንኽትውዕል ፍቓድ ተሓታ ሉዊስ ተጨኒቓ ናብ ዶክተር ክትከድ ትደሊ ድኺላ ተሓታ እሞ እንከይመለሰላ ኣሌክስ እናጎየ ይወርድ እሞ ንኢነስ ንኽንከባኸብ ንሱ እውን ኣብ ገዛ ክውዕል ክፍቀደሉ ይሓትት ግን ኢነስ ምስ ኣሌክስ ኣብ ገዛ ክትውዕል ስለ ዘይደለየት ከም ዝሕሻን ትምህርቲ ክትከይድ ከም እትኽእል ነዲኣ ትነግራ ኣብቲ ሰዓት እሱ ግን ማንም ሰብ ዘይተፀበዮ ነገር የጋጥም ብሰንኪታ ኣሌክስ ኣብ ኢንተርኔት ፖስት ዝገበራ ፎቶ ብዙሓት ፖላዊስ ናብቲ ገዛ ይመፁ ኢነስ እዚ ክትርኢ ከላ ብፍጥነት ናብ ክፍላ ትምለስ እሞ ንኪንግ ሒዛቶ ብመሽኮት ተምልጥ ናብ ናይ ኣቦ ሓጎይ ገዛ ናይ ግድን ክንከይድ ኣለና 200 ኪሎ ሜትር ዋላ ንርሓቕ ዳ እምበር ብዘይክኡ ክንሕበአሉ ንኽእል ቦታ የብልናን ኢላ ናይ ኣሌክስ ሳይክል ብምሓዝ ንኪንግ ኣብ ቦርሳ ሓቢኣ ጉዕዞ ትጅምር ምንም ከይተፀገመት ኣብ ባቡር ጣብያ ትበፅሕ እታ ዝሳፈሩላ ባቡር ድሕሪ 2 ደቂቓ ክትመፅእ ስለ ዝኾነት ንኪንግ ዓቕሊ ገይሩ ንኽፅበ ነጊራ መሊሳት ቦርሳ ተዓፅዮ ኣብ ተመሳሳሊ ሰዓት ንኢነስ ንኣሌክስ ኣሊሻ ክትረኽቦም ዘይከኣለት ሉዊስ ተጨናኒቓ ኣብቲ ገዛ እናተጓየት እያ እናተጓየት ንመርማሪ ፖል ትረኽቦ እሞ ክልተ ቆልዑ ሪኢኻ ዲኻ ኢላ ትሓቶ ንሱ እውን ሒዞም ወዲኦም ከይዶም ኢሉ ሓታ ሉዊስ ተገሪማ መን እኒሄዎም ድዩ ምስ መን ከይዶም ድዮም ትብለን ለኻ ኢላ ትሓቶ ኣብ ሰዓት እዚ እታ ኢነስ ትፅበያ ዝነበረት ባቡር ስለ ዝመፀት ናብ ውሽጢ ኣትያ ኮፍ ኢላ ክትረጋጋዕ ትጅምር ግን እንከይተፀበየቶ ሓዋ ኣሌክስ ብምስጢር እናተኸታተላ ስለ ዝነበረ ኣብታ ባቡር ምስኣ ተሰቒሉ ይፀንሕ ቁሩቴ ድሕሪ ምርግጋዕ ንኪንግ ዝተወሰነ ምግቢ ይህቦ እሞ ንኢነስ ናበይ ክትወስዶ ከም ትሓስብ ዘላ ሓታ ኢነስ ክትምልሰሎ ይደልየትን ሱቕ ኢላ ትፀንሕ እሞ ኣሌክስ ተረዲእዎ ንኣፍሪካ ዶ ክትሰድዮ ደሊኺ ግን ድማ ብባቡር ክትበፅሒ ትኽእልን ኢሉ ሕቶም ሲሉ ይምልሰላ ኢነስ ኣብ ሰዓት ሱቕ ክትብል ስለ ዘይትኽእል መጀመርያ ነቦ ሓጎኦ ማክስ ክረኽቦ ከም ዘለዎምን ንሱ ኣብ ኣፍሪካ ዝፈልጦ ሰብ ስለ ዝህሊ ንኪንግ ናብኡ ክሰዶ ከም ዝኽእል ትነግሮ ኣሌክስ ነቦ ሓጎኦ ማክስ ኣብ ሂወቱ ዝተወሰኑ ግዜታት ጥራሕ ይረኺብዎ
ግን ንሱ ከም ዝፈትዮ ብሓጉኡ ዘይኮነስ ከም ዘይፍለጥ ገበነኛ እዩ ዘስታውሶ ኢነስ እዚ ክትሰምዕ እንከላ ንብሓጓ ክትከላኸለሉ ትጅምር ኣብ ኢምፖርትና ኤክስፖርት ይሰርሕ ነይሩ ንኪን ናብ ኣፍሪካ ድማ ንሱ ጥራሕ ክሰደልና ዝኽእል ኢላ ትምልሰሉ ኣሌክስ ንኪን ከዘናግዖ ደልዩ ኣብ መስኮት ኮፍ የብሎ እሞ ከም ዝበለ ቦታታት ኣፍሪካ ምስ ኬድካ ስለዘይትርኢ ብሕዝኻ ተዘናግዕሉ ናብሎ ይጸንሖ ኢነስ ካብቲ ኮፍ ዝበለሉ ክፍሊ ቅልቅል ኢላ ክትርኢ እንከላ ኣኽላዋት ዝሓዙ ፖላዊስ ናፍቲ ንሶም ኮፍ ዝበልሉ ቦታ ይቐርቡ ከም ዘለዉ ተስተውዕል ንኣሌክስ ንኪን ፈጢኑ ናፍቲ ቦርሳ እትዩ ንክሓኦ ትነግሮ እሞ ኮነ ኢላ ዓዊላ ተእዊ እቶም ፖላዊት ተደናጊጾም ናብ ኣናጉዩ ክመፁ እንከለዉ ሓደ መላእ ሰብኣይ ብኸራ ፈራሪሕኒ እዚ ገይራ ሃድሙ ኢላ እቶም ንኪን ክእልሹ መፂኦም ዝነበሩ ፖላዊስ ሸዊዳ ትሰዶም ንሶም ሕልፍ ኣብ ዝበሉሎም ሰከንድ ኢነስ ኣሌክስና ኪንግ ቀሲሎም ካብቲ ባቡር ብምውራድ ጉዕዞኦም ብእግሪ ቀጽሉ ይጅምሩ ብእግሮም ምኻድ ክጅምሩ እንከለዉ ኣሌክስ ኣብ ሓጎና ማክስ መፂኡ ቅበለና ዲሊ ሓታ ኢነስ ግን ፍሽኽ ኢላ ንሱን ከይተጸበየና ሰርፕራይዝ ኢና ክንገብሮ ኢላ ትነግሮ እሞ ንኪንግ ካብቲ ቦርሳ ያውፅዎ ኣንፈቶም ትኽክል ከም ዘሎ ብካርታ ቼክ እናገበሩ ድማ ብሓደ ብእግሮም እናኸዱ ይጸንሑ ኣብ መጨረሻ ብዙሕ እናተጓዕዙ ድሕሪ ምጽናሕ ኣብ ሓደ ብዙሓት መኻይን ዝተጓሓፋሉ ቦታ ይበጽሑ መሽዩ ስለ ዝነበረን ኣመና ስለ ዝደኸሞምን ኣብ ሓንቲ መኪና ኣትዮም ክድቅሱ ይውስኑ ኮፍ ኢሎም እንከለዉ ግን ኣሌክስ ብጣዕሚ ጠሚዎ ስለ ዝነበረ ካብቲ ንኪንግ ኢሎም ዘምጽዎ ስጋ ክበልዕ የውፅእ ኢነስ ናይ ሓቂ ዳ ክትወልዒላ ትሓቶ እሞ ኣሌክስ ጠሚዋላ እንተነበረ ጋእ ሰጋእ ምባል ይጅመር ኣብቲ ሰዓት ንሱ ኪንግ ዝተፈላለየ ድምፅታት ከውፅእ እንከሎ ኣሌክስ ተጨኒቑ ከምዚ ድምፂ ምውፃእ ኖርማል ድዩሉ ንኢነስ ይሓታ ኢነስ ክተፍርሖ ስለ ዝደለየት ከምዚ ዝብል ሰብ ክበልዕ ተደሊዩ ትማሊ ንሓንቲ ደርሆ ብዘይ ምሕረት ይቐቲልዋ እንድሕር ዳኣ ጠሚዎ ንሰብ እውን ከጥቅዕ ይኽእል ኢላ እናፈራርሕቶ ትጸንሕ ኪንግ ፍልይ ዝበለ ናይ ኣንበሳ ድምፂ የውፅእ እሞ ኣሌክስ ፈሪሑ ንኽልቲኦም እናጠመቶም ይጸንሕ ግን ኢነስ ሓዋ ስለ ዝሓዘነህሉ ትቕልድ ከም ዝነበረትን ምንም ከም ዘይብሎን ነጊራ ክተረጋግዖ ትሞክር ቅሩት የምስዕርፉ ኢነስ ንኣሌክስ ሓንቲ ግዜ ስልኩ ንኸባ ተሓቶ ኣሌክስ ተገሪሙ ስልኪ ምርኣይ ካንሰር የትሕዘካ ኢልካ ሓቂ ትዛረብ ነርኪ ንምንታይ ስልኪ ደሊኺ ኢሉ ሓታ ኢነስ ድማ ንሓንቲ ሜሪ ትበሃል ኣብ ኣፍሪካ ኣናብስ ብምድሓን እትሰርሕ ሰበይቲ ክትረክብ ከም ዝደለየት ትነግሮ ግን ኣሌክስ ስልኩን ከይሃባ ሉዊስ ትድውለሉ እሞ ኢነስ ፈፂሙ ንኸየልዕሎ ትነግሮ ሉዊስ ንኽልተ ደቂ ኣብ ጣዕሚ እያ ተጨኒቓ ነይራ ኣብ ናይ ኢነስ ክፍልና ተንቀሳቐሰት እናኣለሸት እንከላ እውን እቲ ብቻርኮልን መቐስን ተባላሽ ዝነበረ ናታን ናይ ኣሌክስን ፎቶ ትረኽቦ እቲ ምሸት ንሱ ክደቅስ እንከሎ ኣሌክስ ቆሪርዎ እናንቀጥቀጠ ይጸንሕ ኢነስ ካልእ ግዜ ዋላ ትጽላዮ ዳ እምበር ሓዋ ክትጭክነሉ ስለ ዘይከኣለት ቅድሚ ምድቃሳ ጃኬት ኣውፅያ ትኸድኖ እቲ ኣንበሳ ግን ሕጂ እውን ጠሚዎ ስለ ዝነበረ ዝተፈላለዩ ድምፅታት ምውፅኡ ይቕጽል ኢነስ ተደጊፋ ክድቅስ እናሞከረት እንከላ ኣሌክስ ብምስጢር ንሜሪ ኢሜል ይጽሕፈላ ደስ ኢልዎ ድማ እንድሕር ዳኣ ሜሪ ኣናብስ ምድሓን ብጣዕሚ ትግደስ ኮይና ንኪንግ ትወስድ ኣየር ክትሰደሎም ከም እትኽእል ንኢነስ ይነግራ ቅሩት ድሕሪ ምጓዓዝ ኣብ ሓደ ዓብዪ ህንፃ ይበጽሑ እሞ እናቐለደት ኢነስ ንሓዋ ኣሌክስ እንድሕር ዳኣ ብሓጎና ማክስ ሞይቱ እዚ ኩሉ ኮንሕና ኢና ክንወርሶ ኢላ ተስሕቆ ኪንግ ናብ ጎየና ሓደ ኦም ይስቀል እሞ ስዒቦም ናብ ጎየ ይጸንሑ ግን ኣሌክስ ርሕቕ ኢላ ሓንቲ ኮፍ ዝበለት ሰበይቲ ርኢ እሞ ማክስ ንሳት ኮይና ንኢነስ ይሓታ ኢነስ ተገሪማ ኣብ ሓጎና ኮ ሰብኣዩ እዚኣ ሰበይቲ ኣናይላ ትምልሰሉ እሞ ዝገርም ኣጋጣሚ እቲ ዓብዪ ቤት መንግስቲ ናይ ባሓቦኦም ገዛ ዘይኮነስ መዕቆቢ ዓበይቲ ሰባት ኮይኑ ይጸንሕ ብምስጢር እንከይተረአዩና ናይ ላውንዶር ክፍሊ ኣትዩ እሞ ንኣሌክስ ኣብኡ ምስኪን ተሓዊኡ ንኽጸንሕ ነጊራቶ ዝኾነ ቦታ በፂሓ ንምብራስ ትኸይድ ድሕሪዚ ኣብ ኣፍ ደጋ ካብ ዝነበሩ ፍየርታት በጢሳ ናፍቲ መዕቆቢ ዓበይቲ ሰባት ተኣቱ እሞ ንሓንቲ ሰራሕተኛ ናይ ኣባሓጎ ፎቶ ድሕሪ ምርኣይ ትፈልጦት ኮይና ትሓታ ንሳ ድማ ሮቤርቶ ኣባሓጎ ክድየላ ትነግራ እሞ ናብ ኣባሓጎ ሒዛታ ትኸይድ ንምንታይ ከም ዝኾነ ብዘይፍለጥ ምኽንያት ኣባሓጎ ማክስ ሽሙ ሮቤርቶ ቀይሩ ኣብዚ ቦታ ነዊሕ ግዜ ጸኒሑ እዩ ማክስ ንኢነስ ክሪኣ እንከሎ ከመይላ ከም ዝረኸበቶን ናብኡ እንታይ ክትገብር ከም ዝመፀትን ይሓታ ኢነስ ሓደ ውሳነ ጉዳይ ከም ዝገጠማን ናቱ ሓገዝ ከም ዘድልያ ነጊራ ምስኣ ንኽመፅእ ትሓቶ በተመሳሳሊ ሰዓት ኣብ ሞባይሉ ቪድዮታት እናርአየ ትኩረቱ ተሰሪቑ ዝነበረ ኣሌክስ ኪንግ ካብቲ ክፍሊ ወፂኡ ናብ ባስ ክስቀል እንከሎ ይርአዮን እናብ ጎየ ይስዕቦ እሞ ከውርዶ እናተዳልየ እንከሎ ሓፍቲ ኢነስ መፅያ ንምንታይ ናብኡ ከም ዝመፀና ኮሬት ተቋሪፆ ኣሌክስ ተመሊሱ ኣባሓጎና ማክስ ኸይሉ ይሓታ እሞ ኢነስ ኣባሓጎና ጥቕሚ የብሉን ናብቲ ባቡር ጣብያ ንመለስ እሞ ናብ ኣፍሪካ ዝበለፀ ከቕረበና ዝኽእል ባቡር ረኺብና ተሰቒልና ንኺድ ኢላ ትነግሮ ኣብታ ሰዓት ንሳ ግን ኣብቲ መዕቆቢ ዓበይቲ ሰባት ዝሰርሑ ሰራሕተኛታት መፂኦም ይኸብዎም እሞ ናይ ኣሌክስ ስልኪ ክትወድቕ እንከላ ሓደ ሰራሕተኛ የልዕላ ብመስኮት እዚ ኩሉ ናርአየ ዝነበረ ማክስ ናብ ጎየ ይመጽእ እሞ እቲ ቦታ ናይ ሰላምን ዕረፍትን ምዃኑ ብምንጋር ባእሲ ጠጠው ንኸብሉ ይነግሮም ኢነስ ንመጨረሻ ግዜ ክትእምኖ እናሞከረት ቅርሹ ሰሪቓቶ ስለ ዝነበረት እንድሕር ዳኣ ቅርሹ ዝደሊ ኮይኑ ናፍታ ባስ መሲኡ ንኽስቀል ትነግሮ እሞ ሓሳቡ ቀይሩ ናብ ጎየ ይስዕቦም ማክስ ናፍታ ባስ ምስቶም ቆልዑ ተሰቒሉ ምሽፋር ክጅምር እንከሎ ኢነስ ዝተወሰነ ቅርሺ ወፂኣ ትምልሰሉ እሞ እቲ ዝተረፈ ኸበይሉ ኢሉ ይሓታ
ኢነስ ኣብቲ ዝደልይዎ ቦታ ከብፅሖም እንከሎ እቲ ዝተረፈ ቅርሺ ከም ትወ ትነግሮ እሞ ምሽፋሩ ይቐፅል ኣብታ ሰዓት ንሳ ግን ኣሌክስ ንኢነስ ብፍጥነት ንኽትመጽእ ይጽውዓ እሞ ኪንግ ሓሚሙ ከም ዘሎ የርያ ማክስ ተገሪሙ እዚ ኪንግ ዝበሃል ተዋሂሉ ይሓቶም ውላድ አንበሳ ምዃኑ ክነግርዎ እንከለዉ ማክስ ዝቕልድሎ መሲልዎ ብሰሓቕ እናሞተ ይጸንሕ ኢነስ ሓቑፋቶ መጽያ ብዓይኑ ክሪኦ እንከሎ ግን ናይ ሓቂ ምዃኑ ይርኢ እሞ ብጣዕሚ ይግረም በቲ ወገን እቶም ቆልዑት ኣብቲ መዕረፊ ዓበይቲ ሰባት ተራእዮም ተባሂሉ ስለ ዝነበረ መርማሪ ፖልን ኣዲኦም ነቶም ቆልዑት ሉዊስን ናብቲ ቦታ ይመፁ ናበይ ከይዶም ኢላ ክትሓቶም ከላ እውን ምስ ኣቦ ዝጠፍኡ እዩ ዝመስል ኢሉ ይመልሰላ ንሳ ግን እቲ ሰብኣይ ኣቦኣ ከም ዘይኮነን ኣቦኣ እንታ ትኽክለኛ ዝሞተት ኣዲኦም ምዃና ነጊራ ትእርሞ ድሕሪ ዝተወሰነ ጉዕዞ ኣብ ሓደ መናሃርያ ይበፅሑ እሞ ማክስ ሓደ ንእሽተይ አንበሳ ስለ ዝሓመሞም ንክሕግዞም ንሓደ ወዲ ሓቱ እቲ ወዲ መጀመርያ ኣመኖምን ግን እቲ አንበሳ ክርኢ እንከሎ ብጣዕሚ ደናገፁ እሞ ናብ ናይ እንስሳት ሕክምና ይወስዶም ኢነስ ንማክስ ምስኦም ክመጽእ ተሓቶ ግን ንሱ ደገ ክጸንሖም ይውስን ኣብ ውሽጢ ዶክተር ቶማስ ዝተባህለ ናይ እንስሳት ሓኪም ይጸንሖም እሞ ንኪንግ ንተወሰኑ ደቓይቕና መርመሮ ድሕሪ ምጽናሕ ማዝ ከም ዝጀመሩ ይሓቶም ኢነስ ቅድሚ ዝተወሰኑ ሰዓታት ምዃኑ ትነግሮ እሞ እዞም ዝተወሰኑ መዓልታት እንታይ ይበልዕ ከም ዝነበረ ይሓታ ንሳ እውን ዕሹግ ስጋራ ክትምልሰሉ እንከላ እቲ ችግር ንሱ ምዃኑ ይርድኦ ኪንግ ናይ በረኻ እንስሳ ስለ ዝኾነ ንሰባት ዝተሰርሐ ዕሹግ ምግቢ ፈፂሙ ይስማዕምዖን ጽቡቕ ነገሩ ግን ንጊዜኡ ዝኸውን መድሓኒት ነይርዎ እዩ ሓንቲ መርፍእ ድማ ይወግኦ ግን እቲ ዓብዪ ስሪንጋ ክርኢ እንከሎ ኣሌክስ እውን እሲሒቱ ናብ መሬት ይወድቕ ኣብ ተመሳሳሊ ሰዓት ብዛዕባ ዝጠፍአ አንበሳ ኣብ ሙሉእ ሃገር ብጋዜጣ ዜና ኢንተርኔትን ሬድዮን እናተዘረበ እዩ እቲ ጉዳይ ማዕርኽ እንደ ዓብዪ ምዃኑ ኣሌክስ ክፈልጥ እንከሎ ኣመና ይግረም ውግረም ብዝፖሰተ ሓንቲ ፎቶ እዚ ኩሉ መዘዝ ክመጽእ ፈፂሙ ይጠርጠረን ኢነስ እዚ ኩሉ እናሰምዐት ዋላ ንኪንግ ኣፍሪካ ምውሳዳ ከም ዘይተቋርጽ ነቲ ዶክተር ትነግሮ ዶክተር ቶማስ ድማ ሜዲተራንያን ባሕሪ ኣዕዋይ ዘየቋርጽ አንበሳ ሒዝኪ ከመይ ኢልካ ክትሸግርዮ ኢሉ ይሓታ ኣብ ክልተ ወርሒ ጥራይ ኪንግ ዕፅፊ ሰውነቱ ክውስኽ እዩ ክብደቱ እውን ከምኡ እዚ ዝኣክል ሓደገኛ እንስሳ ናብ ኣፍሪካ ሒዙ ክኸይድ ዝደሊ ዘይሕጋዊ መዘዋዋሪ ፈፂምከ ክትረኽብን ኣብ ልዕሊ እዚ ተወሰኑ ዋርሕ ወስኽሉ ኪንግ ጭፍሩ ከም ካራ በሊሕ ክኸውን እዩ ብሂወት ንክቕፅል ጥራይ ድማ ኣብ መዓልቲ ብውሕዱ 6 ደርሆ ከድልዮ እዩ ዶክተር ቶማስ ብጣዕሚ እናተጨነቐ እቲ አንበሳ እንድሕር ዳፍቲ ዝብለሎ ብርኪ በፂሑ ካብ ጥሜት ዝተለዓለ ንባዕሎም እውን ከጥቅዑ ከም ዝኽእል የጠንቅቓ ግን እቲ እንስሳ ብጣዕሚ ስለ ዝሓዘነሉ ጥዕንኡ ናብ ዝሐሸ ብርኪ ክሳብ ዝደዩ ኣብቲ ሆስፒታል ንክሓድር ፈቃደኛ ይኸውን እቲ ለይቲ ንሱ እውን ድሓን ዝኸውን ዝነበረ ኪንግ ሓደ ክፍሊ ተዓፂ ክድቅስ እንከሎ እቶም ካልኦት ኣብ ቀረብኡ ዝነበረ መጸበዪ ክፍሊ ይድቅሱ ኣብቲ ለይቲ ንሱ ድማ ቅድሚ ዝተወሰኑ መዓልታት ኣሌክስ ኢሜል ጽሒፍላ ዝነበረት ሜሪ መልሲ ትሰደሎም ኣብ ደገ በይኑ ተሪፉ ዝነበረ ማክስ ድማ ማይ እናወቕዖ ስልኪ እናተዛረበ እናተጓዓዘ ይጸንሕ ኣብ ዝቕጽል መዓልቲ እቲ አንበሳ ኣብቲ ሆስፒታል ከም ዘሎ ስለ ዝተፈለጠ ብዙሓት ፖላዊስ ክወስድዎ ይመፁ ቶማስ እቶም ቆልዑት ኣብ ችግር ከኣትዩ ስለ ዘይደልዮም ማንም ከይርኦም ክወፁላ ዝኽእሉ ናይ ሓደጋ ግዜ ኣፍ ደገ የርኦም ንኡ ክወስዱ ናብቲ መጋዘን ከኣትዩ እንከለዎ ግን ሓደ ገጅፍ አንበሳ ኣብ ውሽጢ ሓጹር ተዓፅዩ ይጸንሕ እሞ ሃንደበት ሓያል ድምፂ ኣውፅኡ ካብ ምሕቢኡ ክነጥር እንከሎ ኣሌክስ ፈሪሑ ይወድቕ ኪንግ እውን ተደናጊጹ ነቶም ክልተ ቆልዑት ሓዲጎም ናብ ካልእ ክፍሊ ይጎይ ኣብ ተመሳሳሊ ሰዓት ኣብቲ ከባቢ ናይ ግላያዳተር ዝመስል ምርኢት ዘቕርቡ ዝነበሩ ተቓለስቲ እቲ ምርኢት ንምጅማር እናተዳለዩ ንረኽቦም ኩላቶም እቲ ዓብዪ አንበሳ እናተጸበዩ እንከለዎ ግን ንእሽተይ ኪንግ ካብቲ ሓጹር ይወጽእ እሞ ኩላቶም ሰባት እናሰሓቕዎ ይጸንሑ ግን ኪንግ እናጎየ ነዚ ግላያዳተር እግሩ ይነኽሶ እሞ ኩሉ ሰብ ክጨናነቕ ይጀምር ኢነስ ንኪንግ ክትወስድ እናጎየት ናብኡ ትመጽእ ግን እቶም ናይ ድሕንነት ጋርድታት ጠጠው የብልዋ ዶክተር ቶማስ እውን መኪና ሒዙ ናብ ውሽጢ እቲ መድረኽ ይኣቱ እሞ ከለር ዘለዎ ትኪ ናብ ኩሉ ገጽ ብምስዳድ ማንም ሰብ ከይርኦም ንኪንግን ንኢነስን ናብኡ ስቕ ኢሎሞም ይወፁ እቲ ችግር ግን ኣብ መንጎቱ ብዙሕ ትኪ ንቶማስ ኡ ገዲፎ እሞ እታ መኪና ድማ ኣሌክስ እናሾፈራ እዮም ወፂኦም ግን ኣሌክስ መኪና ናይ ምሽፋር ክእለት ስለ ዘይነበሮ ብጣዕሚ እናፈርሐ ነይሩ ኣብ መንገዲ ድማ በጋጣሚ ንኡ ኣንፈት ተሓልፍ ዝነበረት ሉዊስ ትሪኦም መርማሪ ፖል እውን ሓደ ግላድያተር ብተንበሳ ከም ዝተጎድአ ሪፖርት ይግበረሉ እሞ ቅልድሎ መሲልዎ እናሰሓቐ ይጸንሕ እቲ ወገን ዝተወሰኑ ሰዓታት እናተጓዓዙ ዝጸንሑ ክልተ ኣሕዋት ኣብ ብሓጎኦም ማክስ ኣብ መንገዲ ይረኽቦ እሞ እታ መኪና ጠጠው የብልዋ ማክስ እናሾፈረ ጉዕዞም ክቕጽሉ እንከለዉ ብዙሕን ከይጸንሐት ሉዊስ ተርክቦም እሞ ክላክ እናገበረት ጠጠው ንኸብሉ ትነግሮም ኢነስ ግን ጠጠው ክተብል ፈቃደኛ ኣይነበረትን እቲ ዕግርግር ብጣዕሚ ዘጨነቆ ማክስ እዛ ሰበይቲ ታወይቲ እያ ንምንታይ ከኣ ጠጠው ብሉ ትብለና ኣላ ኢሉ ነቶም ቆልዑት ይሓቶም ኣሌክስ ናይ እንጀራ ኣዲኦም ምዃና ክነግሮም ከሎ ማክስ ዝጸልኣይ ዝመስል ብፍጥነት የሽከዓ እሞ ንሳብ ድሕሪት ክትተርፍ እንከላ ንሶም ንቕድሚት ርሒቖም ይኸዱ ቁሩተይ ተረጋጊዖም ንኽዕርፉ ዕድል ክረኽቡ እንከለዉ ማክስ እቲ ወሳኒ ሕቶ ይሓትት እዛ አንበሳ ብኸመይ ዝበለ ተኣምር ኣፍሪካ ክትሰድዎ ትሓስቡ ኣለኹም ኢነስ ምንም ከይሓሰየት ኣብታ ኽፋል ንሳ ንሱ ንኽሕግዞም ተስፋ ገይሮም ከም ዝኣለሽዎ ተረድኦ
ماكس رؤسنا نقنقه تقعيزه يفلطن نوح رحقه تقعيزه رأسي يحمني كلولو ونيولني لي نغرامو إينس تغريما نا إمبورت نا إكسبورت درجت حكي لك عالم زيرو ندتولني نوركان عدي إذا تاريخات تنقران نورت حسيا ريالات حدو ماكس ساعة زي مسقوالو صبو ركيو كم زي نورو قلت جيري نقروم نسهت أنين كلا أفت سدرا عوي تشيجر نيرو كي تدرر زحدرو لجيزي وزح نيرو ماكس سرح قيلش لحد ما عالت مسواتة يسأل مو جاني غوبو جريد أف عدي أني إنس سنكز مغناتزي نوباغ تصول معاتا جن ماكس كافت جيزة سندحار معالتاونا أنا دولة كرخواي موكر نيرو حدا علات جن فتي ما غمزيتو العلوس لستردو تغليلو يقوالت انتو حدا جن نتجيزة سن مخاس حجنو أم كم زحقزون قالقات يلوم اتمشات نسو داكي سوم اتم كل التحوات نوقع يتصنحو جنبر حقد من مغانو زي فلت سب نزولادن بسانات خطاتلو ايو اتمسسال ساعات مكينة اتالاشاتا زنورت لويس احدا جاراج كيداق تعريات موكرلا او انكلا كم مارتن سلكي دوولا لامو إينسنا أليكس هندوت كم زطفقوهم ينقروا اتمسسال ساعات ماكس بسلك مسخونه سونا تزارو يصنحمو إينس بدحريت مصيا كيناوي كم زغدت حتو ماكس كم زير اي نغرامو استفلالي كفالت برخنا ألش وان كلو إينس بحدا جدل نكينج برح قطريو يخون دا أمبر كيدا نغطم تقومن معدلين كيرخوت بزحت بولاويس ماتيوم بمدن تزتوكيسوم يوقعوا افتدويل نزنور العل بالراخت صديفو دمانا مريت يودق إينس كيدا خطر حنو تموكر كن أليكس تطوي بلا مغنياتو توم بولاويس قديمو من أبلاتي حمس لزنورو نساون زي كتتحز نكين منم كتحقو زي تخيلن دحرستو سنة دقائق مرمار بول نفط بوتاي متسمو نكينج نوحات صورتيو أقرو أمنا زنور كنيني كيوسدو الندات مليئة لباتا سيرون إينس كين كتحز خاله بناي كلتي طفقات مخونو نجيراتهم حديقاتهم كتكيد تموكر نسو من كرقاقعوانا موكر يسعوا بولن اتون قالوتن نتنبسانا مكينا سؤالوان كلو ودو هيوغو أوشت اتا مكينا خوين فيديو نغارت يتسنحمو نا انترنت يسألو بول انت خمس قبر لخريان كلو تطو نخبلي نقرو دحرستو سنة جيزة دلايم كوكور خمس خقلو بمنقار كن دما هيوغو منو يتقدسن كم زي صفحة عدم ماسو قبل بتوجنت يومنا توقعزون كله زخون سوات بباس مصيام سقيلهم حزمهم يقعدوا مجمرات الترات يرومون فريحمون مكان تنورو اتم سوات نايكينج فيديو فوتون او انترنت ريوم بتاعم خمزن نقومن كحقسمهم كم زموتوني ينقروم كينجز توصلوا لكلينيك او يوجن مخان خفلتون كله من مجيزان كيطفونا ومن راح يجمروا كنت هيوغو بوست زغارا فوتو كل سفيري اسل زنوره مرمار بولتنا ديدو ود مخانون كيفلته مني بوسيتو علوشنا علي ازز أفتكيني كوت حنكلو إني ست معطو مخفاتي أويامو أليكس ما نمسون كي تتصبيو ATM كاردو تتقيمتو معطو خفيتو ناوشتي أتيوم أوشتو بزحن كي تسنحو نكينجي رخوامو إنس كتوتو أنا مكرتي كلا كدموا مرمار بوليمات معطو سيرو ناوشتي أتمو نينس نابيت مأسرتي وستا دحرستو سنة جيزة لويس ناوت ماتسمو نينس لحانتو غينا حتيتا أليكس خويكم زولت حتى كن إينس بسنة سرعات كم نولي سلف قادن ينورتن أوز ساعات زي أليكس نا ماكس أحد حاطور مسكالو تأثيرهم نيروم جن ماكس كذا حلف نورو واردية مفتحي سرقمو بزحن كيدونغو يخاف تحصور يوصو جن بينهم توصيهم كتحسوا سلازنورو نتوم قالوا تأثيرهم زنورو إنساتون يفتحوهم اتم مخلوات دقوتيهم مجمرة زرق وصو مرمار بولس لزنورة أفتكني نكك أدادمو يجمرو أمونغو تأجرجر نينا يرخوامو فتحهم كحصور يوصوها ماكس نسون تمليسو من أصل زموتو حقوس تتقون كتيلهم نكين كحصور يوصوامو كفتكني نيكوتيهم دقيمو من مملات إداليو لويس ناس عبتات متصمون إينس ناويخم تخد لغ ميلاد حتى إينسون اتم بسانا أفريكان موساديلا نام مكينا يسوكولمو مقوعزهم يجمرو أما نقد خلوه جن أليكس نماكس تخكلين بوتا ويدماغ حقزن ناس غلسة رغي كاري خايلي حتى ماكس كل نقر أو تعتقو تطور خمزلو بترقا كاميزاروهم دحرز ماكس إليزابيت ناوستوهالت سويت سلكي دولمو ناو أفريكا زلا أغنورت كمزلو ينقرا إليزابيت مجمرة تحجزو فقادنيا ينورتن ماكس بزي مكراس كتشاچقان كلو جن فقادنيا تقوون جن دما اتزل أخنورت زي حقاوي وي دما لعلمت أن كبيد نخيقون بتدقاقام تتنقو أتمساسال ساعات مرمارو بولن اتون كالوت بولاويسن الناس عواميهم أوش تخوفي لزنورة هيوغو اتكوناتات بلايفنا وكل سو نار ايتسنح بول كريون كلو انت خمس قبرو لي حتومو فيلم خمزرو لي حسي أبو انت ناديدو أو كم زالي ساعات فيلم تري تلو الكو تخأسري لي خريلو أمونغو تأجرجر ماكس نتوم كل التقلعات حد يحزن نجاري نكرم نكينج نأفريقيا صدوا على يخالو دعنبر نبينو يوم صدوا نستوم سوق خدو يخلون أتمساسال ساعات هيوغو اتم بساق تحس لزي دليه نيبو تخرت المسرق استفلالي نجارات يقبر دحرزي نفتقم جنب بحري خدمو ماكس كيناين تتعالت جلوة نكينج نأفريقيا بسلام كم توصدو نجيروم اتا جلوة خلي شوي جمرو كندما كنزعلوش عليشوم فتسكمهم كرخوايك علون
إينس ماكس تخلو زوجعزهم حسوا مسيلوا بطعم التنادد ناتتصارفوتن كلا دما اتون بولويس بالعل بخلو ገጽ ይኸብዎም ግን ማንም ሰብ ከይተጸበዮ ኪንግ ኣብ ቀረዋናው ዝነበረት ንእሽቶ ጀልባ ይዘልልሞ ኣሌክስ ውንት ሞተር የልዕሎ ኢነስና ማክስ ስዕዋም ክስቀሉን ከለው ድማ ብትባሕሪ ጨዲዶም ምምላጦም ይቕጽሉ መርማር ፖል ጠጠው ክብሎም ይሞክር ግን ሂውጎ ነብኡ ዝነበሩ ፍርሓት ሲዒሩ ነቶም ቆልዑትን እቲ ነብሪ ነፃ ንኽሰዶም ይነግሮም ድሕሪዚ እቶም ብምስጢር ዝቐድሖም ዝነበሩ ብዙሓት ቪድዮታት ነብኡ የርእዮም ግን ፖል ዋላ ይረጋጋዕ ሱፐርቫይዘሩ ትመጽሞ ብዙሓት ጀላውን መራኸብን ሒዛ ክትስዕቦም ትጅምር كتركو من كلا جن فتيما زي تصبيه تنجري كتما أفتجال وخفيلو تسنحة ماكسن كلتن نانسينا أليكس مشيلهم سيرحون بامبولان ترحيهم اتون قلعتن اتنورنا بيليلهم بندت ولا يحتتوا نسو بتقات ام تجرمو بزي مقرات يسحق بتوجن اتون كل تحوات نكين حزمو حميسهم نو كالي بوتا خمسوت نرئي تسعت نساء أليكس الكي دولا لمو بفتنة نفتا كيناين اتباها الودب فتنة كماتسين القرو نكين حزمو نفت استوالو بوتا ناوكو يتصنحو أفتو بوتا نسو إكيب استوالي سواي وحان تجالوا يرخو ماكس مالت مريغم غميلي حطو ممو إينس ماكس نحنا نكينك حزنا نوزن خنماتة نوسو مسوقت جيرو بتون براوش تتحيزي ويلات نقرو دحرزي إكيب ما نمسو نغيريهم بفتنة نتن بسا نفتا جالوا نغسود دوي نقرو جن إينس فتسيما بقلي لغت أمني داليتن مجمريا نكينك ناوي كم زوستولو بدن بجيرو نخرد دقات حطو إكيب دما ترلخ أمانني ترلخيت أمانني إذا جالواغن حموش دقاق كيدا ممار استعليكي أتنحيو تزيهاليك جن تلالنا زجالوا سقاليو يلو بفتنة نغطو السنين أقرا أليكس كالي من ممارة خمزي ولو من ناس تواسة نيكينج مز إيكاب نخيد نغط فقدو لي نقرا جن إينس بغالي لغطو السنين كالتن إيكاب أو كندنا أفريكان مملاس أمان قد تشت أخيلات فرح أما ترشا أعين تقود ترترنا عليه إينس نتنبسا العلا نفتا مركوت سقلو فلالو ينكلو إينس ني إيكاب أمان قد نيكينج تأخاطو العلات حتى مو بزح مقو خمزو لو ومي نقرا كم جيلهم دما يفلاليو أما ترشات فيلمنا دهر عسرت معلتي كينج بحق بسلامة أفريكا خمزة تحي نقرنا أو تمساسال ساعات أليكس سنكت بوزح زقات أمو نقر أو تمرتويتو بدعم فلوتن تفتاون سوي خون دهرنا واحد عامتات اتن إشي زنورا كينج حاوين بسات غيرو أفريكانا نورا نار أنا يدما فيلمنا يودا بنايلو معند فيلمنا بزح تزناقي أخم كتكون تسفاي كبر بوغني كاو عسرته تشعات ديوي خالفه كندي كمتوه أو كمنت متحف حساب ريتخم كفال شانالنا سبسكرايب فيديوهاتنا دما لايك نا شير بمقار نكل جيزة حاجزكم يفلينا بخلوت فيلم تاع دقيمنا خسان رخل سنايت أنا